ወሃቢ ቃል ማእከላይ ኮማንድ ትግራይ ጌታቸው ረዳ ድሕሪ ሸሞንተ ኣዋርሕ ንፈለማ እዋን ምስ ሬድዮ ድምፂ ኣሜሪካ ቃለ መሕትት ብምግባር ብዛዕባ ነበራውን እዋናውን ኩነታት ተዛሪቡ ኣሎ። ሳራ ፍስሃየ ኣዛሪባቶ፣ ሎሚ ቀዳማይ ክፋሉ ክቐርብ እዩ። ቅድሚ ሕዚ እውን ብግልፂ ዘቐመጥናዮ ኤቭሪ ስኩዌር ኢንች ናይ ትግራይ መሬት ካብ ወረርቲ ሓናቑፅ ብሓይሊ ክነውፅኦም ከም ዝግባእ ወሲና ንንቀሳቐስ ኢና ነርና። በዚ መሰረት ኣብ ልዕሊ ብርክት ዝበለ ፍሉይ ሓይሊ ኣምሓራ ናይ ፌደራል ሓይልታትን ዝተጀመረ መጥቃዕቲ ኦፕሬሽን ኣባይ፣ ቴዎድሮስ፣ ሳምነው ገለ ዝበሃሉ ብርክት ዝበሉ ናይ ኣምሓራ ፍሉይ ሓይሊ ብርጌዳት ሙሉእ ሙሉእ ዝተደምሰሱ ዘለዉ፣ ናይ መከላከያ ዝበሃል ሰራዊት ዘሰለፎም ሓይልታት እውን ሙሉእ ሙሉእ ዝተደምሰሱ ኣለዉ። ኮረምን ኣላማጣን ሓዊስካ መብዛሕትኡ ናይ ደቡብ ትግራይ ከባብታት ነፃ ዝወፀሉ ኩነታት ተፈጢሩ ኣሎ። ናይ ፀላኢ ሓይልታት ድጋሚ ክመፁ ዝኽእልሉ ዕድል ንምኽላእ ዘኽእል ቀፃሊ ኦፕሬሽናት እውን ይካየዱ ኣለዉ። ወፍሪ ኣዴታት ትግራይ ዝተሰየመ ወፍሪ እዩ። ከም ዝፍለጥ ሓይልታት ኣምሓራ ግዝኣትና ክነምልስ ብዝብል ዝገበርዎ ምንቅስቃስ ልዕሊ ኩሉ ኣዴታት ትግራይ ደቀን ተቐቲሎም፣ ደቀን ሬፕ ተገይረን፣ ልዕሊ ኩሉ ግን ደቀን ኣጋዲለን ታሪክ ዝሰርሓ ምዃነን ኣብ ግምት ኣእቲና ንሱ ኦፕሬሽን ጀሚርና ኣለና። ኦፕሬሽን ብጣዕሚ ሰክሰስፉል እዩ። ሕዚ እውን ንቕፅል ኣለና። ክልተ ሰሙን ኣቢሉ ዳርጋ ኮይንዎ ከተማ መቐለ ኣቲኹም ንሓይልታት ፌደራል ንሓይልታት ኤርትራን ደፊእኹም ከም ዘውፃእኹሞም ትዛረቡ። ብሓይልታት መንግስቲ ድማ ባዕላቶም ገዲፎሞ ናይ ጽሞና ግዜ ነቲ ህዝቢ፣ እቲ ህዝቢ ክሓርስ ኢልና ኢና ወፂና፣ ክረምቱ ንኸተኣናግድ እኹል ዝኾነ ዓቕሚ ፈጢርናሉ ኢና ወፂና እዮም ዝብሉ እሞ፣ ኣብኡ ግን ቀዳማይ ሚኒስትር ኣብይ ኣብዚ እዋን ከተማ መቐለ ተስግአና ከተማ ኣይኮነትን፣ ከም በዓል ሸራሮ፣ ዓብዪ ዓዲ ወይ ድማ በሻሻ ማዕረአን ኢና ጌርናያ መፂና ኢሎም ተዛሪቦም። ከተማ መቐለ ክትኣትዉ ከለኹም ኣብ ከመይ ኩነታት ነይራ? ከመይ ረኺብኩማ? ከምተን ካልኦት ከተማታት ዘዕንይወን መቐለ ምናልባት ናይ ዓለም ትኹረት እውን ክስሕብ እዩ ዝብል ይመስለኒ። እዚ ዝበሃል ፊዚካሊ ዝረአ ጉድኣት የለን፣ ግን ብዙሓት ትካላት ዓንዮም እዮም። ብዙሓት ትካላት ተዘሚቶም ተዘሪፎም እዮም። እቲ ህዝቢ ኣብ ስቓይ ብዙሕ ዓይነት ግፍዕታት እዩ ዝነብር ነይሩ። ብዝኾነ ኣብ ዝኣተናሉ ሰዓት ህዝቢ በጅሓት ወፂኡ ደስታ በሊፁ እዩ። እቲ ዝበፅሕ ዝነበረ ግፍዒ ኣብ ልዕሊ ንብረት ዝፍፀም ዝነበረ ውድመታትን ንግዚኡ እንተኾነ ደው ምባሉ ዝፈጠሮ ስምዒት ኣሎ። ካብ ወፃኢ ናይ ፅሞና ግዜ ገለገለ ዝበሃል ዘረባ ናይ ኣብይ ብዙሕ ሲሪየስሊ ክውሰድ ዘለዎ ይመስለንን። ኢንፋክት ብሃገር ደረጃ ካብ ዘለዎ ሓይልታት እቶም ጠንካራ ዝበሃሉ ትሽዓተ ዝኾኑ ክፍለ ጦራት ሰሙን ኣብ ዘይመልአ ግዜ ሙሉእ ብሙሉእ ዝተደምሰስሉ፣ በሽሓት ዝቑፀሩ ወታደራት ተቐተልሉ፣ በሽሓት ዝቑፀሩ ድማ ዝተማረኹሉ ኩነታት ስለ ዝተፈጥረ መቐለ ሓራ ወፂኣ። መቐለ ጥራሕ ዘይኮነስ መብዛሕትኡ ከባቢታት ትግራይ ምዕራብ ሓዊስካ፣ ምዕራብ ሓይልታት ኣምሓራ እንተኾኑ ድልድላት እናሰበሩ ከይንስዕቦም ንምግባር ምንቅስቃስ ጀመሩሉ። እቲ ውፅኢቱ ሒደት መዓልትታት ንሪኦ ኮይኑ ኣለና ዝብልዎ እቲ ናይ ፌደራል ሓይሊ ዳርጋ ሙሉእ ሙሉእ ብዝበሃል ደረጃ ስለ ዝተዳኸመ ናይ ሓረስታይ ሰራዊት ከይተረፈ ክተት ኢሎም ኣዊጆም ዘእተውሉ፣ ሕዚ እውን ናይ ህዝቢ ህልቂት ናይ ኣዴታት ሞት ክቕፅል ንምግባር ዝከኣሎም ኩሉ ፋሕጠርጠር ዝብሉ ኩነታት እዩ። ሓረስታይ ከይሓርስ ናይ ማሕረስ ናውቲ፣ ምሩፅ ዘርኢ፣ ኩሉ ንማሕረስ ዘድልዮ ነገራት ዘቃፅሉ ነበሩ። ኣብዑር እናሓረዱ ክነግረኪ ኣቦይ ዝኺ ባዕሎም ጨኪኖም ዋላ ብኮሮና ዋላ ብኩሉ ዓይነት ሕማም ክቐትሉና እናኸኣሉስ ዘይበልዕዎ ብዕራይ ብዝሓርዱ ሸፋቱ የቕትሉና ኣለዉ። ሓደ ቦታ ዝረኸብኩም ሓረስታይ ዝነበርኒ ሶ ብናተይ ግምት 60 70 ፐርሰንት ዝኸውን ብዕራይ ጤለ በግዕ ብሓይልታት ኣምሓራ ብናይ ፌደራል ዝበሃሉ ወታደራትን ብናይ ሻዕብያ ወታደራት ተሓሪዶም እዮም፣ ተዘሪፎም እዮም። ሕዚ እዚ ኩሉ ዝገበረ ሓረስታይ ከይሓርስ ካብ መረበቱ ክፈናቐል፣ በሽሓት ክመውት፣ ናይ ሕርሻ ናውቲ ክጠፍኡ ክስበሩ ታርጌት ገይሩ ዝንቀሳቐስ ዝነበረ ናይ ሸፋቱ ሓይሊ ዋና ዝበሃል ተዋጋኢ ሓይሉ ሙሉእ ብሙሉእ ምስ ተደምሰሰ ናይ ጥሞና ግዜ እባ ናይ ሰላም ግዜ እባ ገለ ተበለ ንማንም ኣየእምንን። ብዝኾነ ኣነ ምሳኺ ስልኪ ኣብ ዝዘራረበሉ እዋን ብኩሎም ኣንፈታት እቲ ዝተረፈ ሓይሊ ይውቃዕ ኣሎ። ሙሉእ ብሙሉእ ንትግራይ ስግኣት ንህዝብና ስግኣት ኣብ ዘይኮነሉ ደረጃ በፂሕና ክነቃውፆ ኢና ምንቅስቃስ ንቐፅል ኣለና። ዶክተር ደብረፅዮን ኣብ ዘስምዕዎ ዘረባ መሓውራት መንግስቲ ኣብተን ሓራ ዝወፃ ከባብታት ዕላዊ ስርሑ ጀሚሩ እዩ ኢሎም ነይሮም። ብዙሕ ዕንወት ወሪዱ እዩ፣ ገንዘባዊ ምንቅስቃሳት የለን። ከመይ ከተመሓድርዎ ኢኹም ተዳሊኹም ዘለኹም? ካበይ እዩ ዓቕምኹም? ዓቕምና ኣብ ህዝቢ እዩ። ብዝኾነ ኣብይ መብራህቲ ኣጥፊኡ፣ ስልኪ ኣጥፊኡ፣ ኢንፋክት ባንክታት ዘሪፉ እዩ፣ ካልእ ዘሪፉ እዩ ከምልጥ ፈቲኑ፣ ግን ብዝተወሰደ ናይ ሓይሊ ስጉምቲ ናይ ብሓቂ ንምዝራብ ባንክታት ሰራሕተኛታት ህዝቢ ዝዓቆሮ ገንዘብ ናይ ኣዲስ ኣበባ ሸፋቱ ዘሪፎም ዝኸድሉ ምኽንያት የለን ኢሎም ስለ ዝተቓለሱ፣ መብዛሕትኤን ባንክታት ዋላ ተዘረፋ ሲግኒፊካንት ዝኾነ ቁፅሪ ዘለዎ ገንዘብ ከይድ እውን ተቓሊሶም እዮም። ስለዚ ህዝብና ክነመሓድር ብኣማኢት ኣሽሓት ዝቑፀሩ ሓይልታት ተዋፊሮም፣ ህዝብና ዘበሳበሱ ሻዕብያ ተስፋሕፋሕቲ ሓይልታት ኣምሓራ ናይ ፌደራል ሓይሊ ዝበሃል እዚኦም ምስ ሙሉእ ማሕበሮም ወራሮም ሪቨርስ ንምግባር ዘኽእል ስራሕ ዝሰርሐ ህዝቢ ሒዝና ሲቪል ምምሕዳራ ብዙሕ ዝኸብድ ጌርና ኣይንወስድን። ናይ ህዝብና ዓቕሚ ሒዝና በብከባቢኡ ምምሕዳራት ተመሊሶም ስርሖም ክጅምሩ ምግባር ዓብዪ ተራ ይፃወት ኣሎ። ናይ ሪሶርስ ፀገም ብግልፂ ኣሎ። ሕዚ እውን ከምቲ ብግልፂ ዘቐመጥናዮ ትግራይ ከም ኣካል ፌደሬሽን ዝግብኣ ኩሉ ነገር ክትረክብ ኣለዋ። ነዳዲ ክትረክብ ኣለዋ፣ ናይ ትራንስፖርት ግልጋሎት ክትረክብ ኣለዋ፣ ናይ ስልኪ ግልጋሎት ክትረክብ ኣለዋ፣ ናይ መብራህቲ ግልጋሎት ክትረክብ ኣለዋ። ብተወሰነ ደረጃ ብናይ ባዕልና ዓቕሚ ዝጀመርናዮ መብራህቲ ግልጋሎት ኣሎ። እሱ ሙሉእ ብሙሉእ ዝግበና ክንረክብ ክንቃለስ ኢና። እቲ ዘቐመጥናዮን ኮንዲሽንስ ዘየማልእ ተኾይኑ ብሓይልና እውን እተን ኣገልግሎት ክማልኣ ምግባር ምስራሕ ክንቅፅል ኢና። ስልኪ ዓፅዩ ሰላም ክገብር እየ ዝብል ሓይሊ ሙሉእ ብሙሉእ ተቓዊፁ እቲ ዝግበአና ዝንረኽበሉ ኩነታት ንፈጥር ኢና። ፈተውትና ይኹን ፀላእትና ክፈልጥዎ ዝግባእ ነገር እዚ እዩ። ህዝብና ምምሕዳር ዝበሃል ነገር ግን ህዝብና ናይ ፀላኢ ወራር ሪቨርስ ምግባር ዓብዪ ኣስተዋፅኦ ዝገበረ ህዝቢ ኣለና። ሓርነቱ ብዙሕ ዋጋ ዝኸፈለ ሎሚ ጥራሕ ዘይኮነስ ቅድሚ ሕዚ እውን ዝኸፈለ ህዝቢ ሒዝኻ ዓርሱ ብዓርሱ ዘመሓድረሉ ኩነታት ምፍጣር ኣዝዩ ኣፀጋሚ ክበሃል ዝኽእል ኣይመስለንን። ህወሓት እውን እንተኾነ ምስ ህዝቢ ምስ ኩሎም ኣብዚ ቃልሲ ዝነጠፉ ሓይልታት ኮይኑ እቲ ዝተፈጠረ ክፍተት ንምምላእ ዝነጥፍ ምዃኑ በዚ ኣጋጣሚ ጥራሕ ምግላፅ ይከኣል። ካብ ወፃኢ ብግልፂ ነቐምጥ ኣለና። እዚአን እዚአን ክግበራ ኣለወን፣ እንተዘይኮይኑ ተኹሲ ደው ምባል ዝበሃል ለግፂ ክኸውን። ስለዚ ተኹሲ ሓደ ግዜ ንሓዋሩን ደው ከብል ጌርና እቲ ዝግበአና ኣገልግሎት ንረኽበሉ ኩነታት ነረጋግፅ ኢና ማለት እዩ። ምስ ህዝብና ኮይንና ዘይንፈትሖ ሽግር የለን። መንግስቲ ፌደራል በይናዊ ምቁራፅ ተፃብኦ ኣዊጁ ኣሎ። ህወሓት ድማ በዓል ሸውዓተ ነጥቢ ዝሓዘ ቅድመ ኩነት ኣቐሚጡ ኣሎ። ካብኣቶም ድማ ሓይልታት ኣምሓራ ካብ ምዕራብ ትግራይ ንኽወፁ ዝሓትት እዩ እቲ ሓደ። መንግስቲ ኣምሓራ ድማ ኣብ ቀረባ መዓልታት ንVOA ከም ዝበልዎ ወልቃይት ጸገዴ ኮነ ራያ ህዝቢ ን30 ዓመታት ዝሓቶ ዝነበረ ሕቶ መንነትን ወሰንን ስለ ዝኾነ ዝመጸ ነገር ክንከፍል ድሉዋት ኢና ኢሎም ኣለዉ። ከመይ ኢኹም ክተሰማምዕዎ ትኽእሉ እዚ? ዝሰማማዕ ነገር የብሉን። ኣብይ እውን እንተኾነ ተኹሲ ደው ናይ ምባል ኣዋጅ ኣዊጀ ኣለኹ ኢሉ ህዝቢ ኣምሓራ ከለዓዕል ናብ ስምዒት ከእቱ ብዙሕ ዘረባ ናይ ኣብይ ሓድሽ ኣይኮነን። ምክንያቱም ኣምሓራይን ኦሮሞን፣ ኦሮሞን ኣምሓራይን፣ ኦሮሞን ሶማሌን፣ ሶማሌን ዓፋርን፣ ዓፋርን ትግራይን፣ ትግራይን ኣምሓራን እናጋጨወ ኣብ ስልጣን ክነብር ዝደሊ ሰብ እዩ። ህልቂት ሰባት ምንም ዘጨንቆ ነገር የለን። እቶም ሓይልታት ኣምሓራ ዝበሃሉ ኣብ ውሽጢ ሕገ መንግስቲ ዝመሓደር ዓዲ ብናይ ሻዕብያ ብናይ ፌደራል ሓይልን ጉልበት ተጠቒሞም ብዛዕባ ህዝቢ ብዙሕ ዝጭነቕሉ ነገር የለን። ናይ መሬት ሕቶ እዩ። መሬት ሕቶና ተመሊሱ ዝበሉ ሰባት እዮም። መሬት ዝሓዝሉ መንገዲ ብዘየገድስ ካብ ናትና ዝብልዎ ከባቢ ምዕራብ ይኹን ወልቃይት ይኹን ካብ ራያ ንብረት ክዘርፉ እምበር ትካላት ኣጣይሹ ኣይተራእዩን። ስለዚ እቲ ፈኸራኦም ምቕፃሎም ናይቲ ቅድሚ ሕዚ ዝነበሮም ልሙድ ፈኸራን ኣካል ገይርካ ምውሳድ ይከኣል እዩ። ሓንቲ ናይ ቋንቋ ለውጢ አንድ ጥይትና አንድ ሰው እስኪቀር እንዋጋለን ናብ ዝብል ተቐይሩ ኣሎ። እዚ ከጥፍአኩም እየ እናበለ ዝፍክር ዝነበረ ዋላ ኣጥፍኡኒ ኣብ መሬተይ ክመውት እየ ናብ ዝብል ናይ ተስፋ ምቑራፅ ፈኸራ ምቕያሩ እቲ በትርና ዝፈጠሮ ለውጢ እዩ ማለት ይከኣል።